ስለ ዝበልካዮ ወይ ስለ ዝተመነኻዮ ዝኸውን ነገር የለን። 1 መስከረም 2021፣ ኤርትራ መበል 60 ዓመት ዝኽሪ ኣልማዛዊ ኢዮቤልዩ ብረታዊ ቃልሲ ህዝቢ ኤርትራ ብክብ ዝበለ ክብርን ድምቀትን ጸንቢላቶ እያ። ንትርጉምን ክብርን እቲ በዓል፣ ከምኡውን ኤርትራ ናብዚ ዕለት እዚ ንምብጻሕ ዝተጓዕዘቶ ጎደና፣ ዝሰገረቶ መስገደል ኣመልኪቱ፣ ጸሓፊ ህዝባዊ ግንባር ንዲሞክራስን ፍትሕን ኣቶ ኣልኣሚን መሓመድ ስዒድ ሰፊሕ መብርሂ ሂቡ። ህዝቢ ኤርትራ ካብ ኣርባዓታት ጀሚሩ ንተኸታታሊ 80 ዓመታት ብኣሜሪካን ምዕራባውያንን ኣብ ልዕሊኡ ንዝተፈጸመ በደላት፣ እዚ ተረካቢ ሃገር ዝኾነ መንእሰይ ወለዶ ብዝርድኦ ቋንቋ መልእኽቱ ኣመሓላሊፉ እዩ። ኤርትራ እትርከበሉ ብጂኦፖለቲካዊ ኣቀማምጣ፣ ብእትውንኖ ነውሓት ገማግም ባሕሪ፣ ምስ ሃገራት ዘለዋ ስትራቴጂካዊ መላግቦታት፣ ብዝተዓደለቶ ባህርያዊ ጸጋታት ዝኣመሰሉን ካልኦትን ተጠማቲት ካብ ዝገብራ ጽባቐኣ ምዃኑ ኣቶ ኣልኣሚን መሓመድ ስዒድ ካብ ዘስመረሎም ጉዳያት እዮም ነይሮም። ኤርትራ ካብ መግዛእቲ ቱርኪ ጀሚራ ብግብጺ፣ ኢጣልያ፣ እንግሊዝ፣ ኢትዮጵያ እናበለት ዝተጓዕዘትሉ መንገድታት ብምሉኡ ስለ ዝደለየት ወይ ከምኡ ክኸውን ስለ ዝነበሮ ዝተፈጸመ ወይ ዝተተግበረ ዘይኮነ፣ ድሌታት ምዕራባውያን ዘንቀዶ እዩ ነይሩ። ካብ 1984 ክሳብ 1985 ዝተኻየደ ዋዕላ በርሊን ኣብዚ ምጥቃሱ ይከኣል። ኣብዚ ቻንስለር ጀርመን ዝነበረ ቢስማርክ ይዝከር። ጣልያን ኣብ ከም በዓል ቱኒዝያ ዝፈሸለቶ ኣብ ኤርትራን ሶማልያን እያ ተግቢራቶ። ብኤርትራ ኣቢላ ካልእ ናይ ምስፍሕፋሕ ሕልምታታ ንምርዋይ እያ ነቲ ግዜ ተጠቒማትሉ። እዚ ኣካይዳ ወራሪት ኢጣልያ ንህዝቢ ኤርትራ ሓያሎ መንገድታት ቃልሲ እዩ ምሂርዎ። እታ ንኢጣልያ ኣባሪራ፣ ንኤርትራ ኣፈራሪሳ፣ ምስ ኣሜሪካ ተመሻጢራ፣ ንኤርትራ ናብ ኢትዮጵያ ኣረኪባ ዝወጸት እንግሊዝ፣ ኣብ ታሪኽ ጉዕዞ ህዝቢ ኤርትራ ዝተመዝገበ ታሪኽ ሰኒዳ እያ ሓሊፋ። እቲ ዝቐጸለ ንጉሳዊ መግዛእቲ ስርዓት ሃይለ ስላሴ ክሳብ 1974 ብስርዓት ደርግ ዝባረረሉ እዋን፣ ንመምርሕታትን ፖሊሲታትን ኣሜሪካ ብተኣማንነት ኣገልጊሉ እዩ። ኣሜሪካ ኣብ ቀርኒ ኣፍሪቃ ክትረኽቦ ንእትደልዮ ቁጠባዊ ረብሓን ወተሃደራዊ ጸብለልትነትን ብመንገዲ ሸቀልታ ንምርካቡ እንታይ ዘይፈሓረትን ዘይፈተነትን? ዝኸበርኩምን ዝኸበርክንን ሰማዕትና፣ ንኹሉ ተግባራት ኣሜሪካን ምዕራባውያንን በብሓደ እንትንክፎን ጸኒሕና እንምለሶን ኮይኑ፣ ንሕጂ እዋናዊ ዲፕሎማስያውን ፖለቲካውን መናወራታት ከነተኩር ኢና። ኤርትራ ናጽነታ ምስ ተጎናጸፈት፣ ኣብ ስልጣን ዝነበሩ መራሕቲ ኣሜሪካን ኤውሮጳን ዘይጸሓፍዎን ዘይበልዎን የለን። ምስ ኤርትራ ተጎዝጒዝካ ወይ ንኤርትራ ናብ ቃንጫ መርዓት ማለት ባምቡላ ቀይርካ ጂኦስትራቴጂካዊ ረብሓታት ንምትግባር ፍጹም ዘጸግም ከም ዘይህሉ ኣብ እዋን ቃልሲ ኣብ መንጎ ስርዓታት ደርግን ሶቭየትን ዝነበረ ሽርክነት ዝፈጠሮ ኣሉታዊ ስምብራት ኣይሰኣንን'ዩ ካብ ዝብል ትምኒት ዝፈልፈለ ድሑር ሕማምን ድሌትን ዝመንቀሊኡ ዝነበረ ሆይሆይታ ክሳብ 1998 ጥራይ እዩ ቀጺሉ። ነቲ ካብ መንግስትን ህዝብን ኤርትራ ዘይረኸብዎ ካብ መራሕቲ ወያነ ክረኽቡ ካልእ ሕቡእ ኣጀንዳ ክትግብሩ ኣንጻር ኤርትራ ናይ ተጻብኦ ደወል ዝደወሉ። ስርዓት ወያነ ካብ 1998 ክሳብ 2018 ኣብ ዝነበረ እዋናት ምስ ኣሜሪካን ሃገራት ኤውሮጳን ውዲት ብምፍጣር እንታይ ዘይገበረ? ገለ ካብኡ ሓደ ካብ 1998 ክሳብ 2000 ቀጥታዊ ኲናት ኣዊጁ። ክልተ ካብ 2000 ክሳብ 2018 ኣብ ልዕሊ ኤርትራ ዲፕሎማስያውን ወተሃደራውን ቁጠባውን እገዳ ከም ዝውሰን ገይሩ። ሰለስተ ኣብ ኤርትራ ስርዓት ንምቕያር ፖለቲካዊ ተንኮላት ፍሒሱ። ኣርባዕተ ኤርትራውያን መንእሰያት ሃገሮም ገዲፎም ንስደት ከምርሑ ምስ ኣሜሪካን ሃገራት ምዕራብን ዝተራቐቐ መደባት ኣውፂኡን ከተግብሮ ፈቲኑን። ሓሙሽተ፣ ወያነ ካብ 1998 ክሳብ ሕጂ ናብ ኣሜሪካን ኤውሮጳን ማእከላይ ምብራቕን ኣፍሪቃን ብዙሕ ሃብቲ ማእለያ ዘይብሉ ገንዘብን ወርቅን ንወጻኢ ብምስዳድ ኣብ ፖለቲካዊ ድለላ ዝተዋፈሩ ምሁራት፣ ዲፕሎማሰኛታትን ሰበ ስልጣን ሃገራት ብምቑጻር፣ ከምኡውን ብስም ማህደረ ትምህርቲ ልዕሊ 20,000 ተጋሩ ናብ ወጻኢ ሃገራት ብምስዳድ ኣብ ኤምባሲታት ኢትዮጵያ ከም ዝሰርሑ ብምግባርን ንኽብርን ዝናን ስምን ኤርትራ ንምስይጣን እንታይ ዘይተገብረ ዘይተባህለን ዘይተሰምዐን። ሽዱሽተ፣ ነቲ ሕጂ ብጋህዲ ዝዝረበሉ ዓባይ ትግራይ ናይ ምምስራት ድጉል ሓሳባቶም በብቁሩብ ንምትግባር ኤርትራ ምንብርካኽ ዝብል ዕላማ ንምትግባር ወያነ ወተሃደራዊ ዓቕሙ ንምህናጽ እንታይ ዘይተገብረ? ድሕሪ እዚ ኩሉ መናወራ፣ ድሕሪ እዚ ኩሉ ሕቡእን ቁልዑን ምትኹታዃት ውሽጣዊ ኩነታት ኢትዮጵያ ብ2018 ምስ ተቐየረ፣ ማለት ሰላም ኤርትራን ኢትዮጵያን መስመር ምስ ሓዘ፣ መራሕቲ ኤርትራ፣ ኢትዮጵያን ሶማልን ንምዕባለ ቀርኒ ኣፍሪቃ ንምስራሕ ቃል ምስ ኣተዉ፣ ወያነን ኣሳሰይቱን ሰላም ቀርኒ ኣፍሪቃ ንምዝራግ ኣብ መንጎ ኤርትራን ጅቡትን ዝፈጠርዎ ዕግርግር ብሰላም ንምዕጻው ኣብ መንጎ ክልቲአን ሃገራት ዝተነብረ ዲፕሎማስያዊ ርክባት ድቃስ ምስ ከልኦም፣ ወያነ ኣብ መቐለ ዓሪዱ ምርጫ ኣካይዱ ሰሜን እዝ ወሪሩ ኣብ ልዕሊ ኤርትራ ሚሳይላት ደርብዩ ኩሉ ድሌቱ ብዜሮ ተራቢሑ ናብ በዓትታት ተንቤን ምስ ገዓዘ ኢና ናይ ኤውሮጳውያንን ኣሜሪካውያንን እገዳ፣ ጸለመ፣ ውንጀላ፣ ጠቐነ ብጋህዲ እንሰምዖ ዘለና። መንግስትን ህዝብን ኤርትራ ነዚ እውን ልክዕ ከምቲ ናይ ትማሊ ከም ዘፍሽልዎን ከም ዘበርዕንዎን ክነረጋግጸሎም ንደሊ። እዚ ሕጂ ኣብ መንጎ ኢትዮጵያን ጃንዳ ወያነን ተወሊዑ ዘሎ ኲናት ስለምንታይ እዩ ንኣሜሪካን ምዕራባውያንን ጫውጫው ዘብለን ዘሎ? ኣሜሪካውያንን ኤውሮጳውያንን ወያነ ኣብ ስልጣን ኣብ ዝነበረሉ ካብቲ ዝተኣትወሎም መብጽዓ ክንደይ ኪሎ ሜተር ብምርሓቖም እዮም ዝሕዝዎን ዝጭብጥዎን ጠፊእዎም ዘሎ? እተን ናብ ፓፓጋሎ ወያነ ተቐይረን ዘለዋ ዓበይትን ፍሉጣትን ትካላት ሜድያ ኣሜሪካን ምዕራባውያንን ልክዕ ከም ነፋሒቶ ሕብረም ክቐያይሩ ፍጹም ኣየሕፈሮምን። ትካላት ረድኤት ንህዝቢ ዝሓልያ ክመስላ ብስም ረድኤት ብምእታው ስለያዊ ስርሓት ኣካይደንን የካይዳን ኣለዋ። ሓሳባተን ይተዓወት፣ ድሌተን ይስመር፣ ዝተበገሳሉ ዕላማ ይፈጸም ደኣ እምበር፣ ዝሞተ እንተሞተ፣ ዝዓነወ እንተዓነወ፣ ዝፈረሰ እንተፈረሰ ኣይንታየንን እዩ። ለኣኽተን ብመንገዲ እዚ ኣበጊሶሞ ዘለዉ ጥራይ ናብ ናይ መወዳእታ ዕላማኦም ይብጽሑ። ኣብ ዝቕጽል ባስማ ፕሮጀክት ወይ C2FC ንዝፍለጥ ኣካይዳ ዝምልከት መደብ ከነቕርበልኩም ኢና። ንሕጂ ናጻ ሃገረ ትግራይ ምንጪ ራህዋ ቀርኒ ኣፍሪቃ እናበሉ ንዘስምዕዎ ጭደራ መበገሲ ብምግባር ምስ ኣሳሰይቶም ተዘራሪቦም ብኲናት፣ ብፕሮፓጋንዳ፣ ብኣውያት ኣብ መሬት ብምክብላል ንምትግባሩ ናብ ዝሰርዕዎ ኣጀንዳታቶም ክንወስደኩም ኢና። ተኸታተሉ። ነዚ ሕጂ እነቕርቦ ህዝባዊ ግንባር ካብ መጀመርትኡ ዝተቓለሰሉ ግጉይ ስትራቴጂ ምዃኑ ብጋህዲ ናብ ዝገለጸሉ ትሕዝቶ ክንወስደኩም። ሓደ ናይ ወያነ ሕቡእ ኣጀንዳ ሃገረ ትግራይ ንምምስራት ኣብ ውሽጢ ኢትዮጵያ ክትከረሎም ዝግብኦም ሰለስተ ዓበይቲ ተልእኾታት ዝበሎም እዞም ዝስዕቡ እዮም። ሓደ፣ ብሄረ ኦሮሞ ዝኾነ ሓበራዊ ሃገራዊ መንነት ስለ ዘይብሎም፣ ብስም ሃገር ክለዓሉ እውን ስለ ዘይክእሉ፣ ንጉዳይ ኣዲስ ኣበባ ከም መመኽነይታ ብምልዓል፣ ፍንፍኔ ናትና እያ ኢሎም ከም ዝትስኡ ንምግባሮም፣ ምስ ኦነግ ዘድሊ ምትሕግጋዝ ክፍጠርን ኣድላይ ዝበሃል መስዋእቲ ብተጋሩ ተኸፊሉ፣ ጉዳይ ፍንፍኔ ኣካል ክልል ኦሮሞ እንተዘይኮይና ብዝብል ሕቶ ኣብ ኣዲስ ኣበባ ሓዊ ምእጓድ። ክልተ፣ ኣብ መንጎ ክልል ዓፋርን ሶማልን ንዘሎ ጎንፂ ብምምዝማዝ ኣብ ልዕሊ ብሄረ ዓፈር ብወገን ትግራይ ኲናት ምኽፋት። ብሶማልን ብትግራይን ክቕተል ዝጀመረ ዓፈር ድማ ከይፈተወ ምስቶም ኣብ ኤርትራን ጅቡትን ዘለዉ ዓፈር ናይ ምሕባር ስምዒት ከለዓዕል ይኽእል እዩ። ስለዚ ነዚ ከም ዝቀላጠፍ ብምግባር ምስ ዓፋር ናይ መሬት ሕቶ ብምልዓል ናብ ቀጻሊ ውግእ ምሽማማዎም። ኣብቲ ውግእ ዘጋጥሞም ሃስያ ናብ ጭንቀተ ኣእምሮ ከምርሖም ስለ ዝኾነ ኣብ ኢትዮጵያ ተስፋ ክቆርጹ እዮም። ሰለስተ፣ ኣብ ዓፈር ዝውላዕ ኲናት ናብ ሶማል ከም ዝልሕም ብምግባር ክልል ሶማል ሓዊ ንኽድፍኦ ምስራሕ። ብድሕሪኡ ነቲ ኣብ ጅቡትን ዓባይ ሶማልን ዘሎ ብሄረ ሶማል ብምልዓል እቲ ኣብ ኢትዮጵያ ናብ ኲናት ተሸሚሙ ዘሎ ሶማላዊ ካብ ኢትዮጵያ ከም ዝፍለ ጎስጓስ ምክያድ። ኣርባዕተ፣ እቲ መስርሕን ውጥንን ክስጉም ምስ ጀመረ ምስ ኣምሓራን ዓፋርን ጉዳይ መሬት ኣለዓዒልካ ህዝቢ ትግራይ ሓንሳብን ንሓዋሩን ምስዞም ክልላት ዝፈላልዮ መንደቕ ምህናጽ። ሓሙሽተ፣ ኣብ ጉዳይ ኤርትራ ባድመ ብሓይሊ ከም ዝተወስደት ብምእዋጅ ነቲ ኲናት ዳግማይ ምብርባር። ትግራዋይ ክለዓዓል ብምግባር ነዚ ዘተግብሩ ኤርትራውያን ዲያስፖራ ምውዳብ። ነቲ ኣብ ኤርትራ ዘሎ ትግርኛ ዝዛረብ ምጉስጓስ። ንሱ ምስ ትግራዋይ ከተኣሳስሮ ዝኽእል ናይ መሰጋገሪ ግዜ ስለ ዘድልዮ፣ ንቕድም ብብሄራዊ ፈደራሊዝም እትመሓደር ኤርትራ ክትፍጠር ምስራሕ። ድሕሪ እዚ ኣብ ዝተወሰነ እዋን ሓድነት ተጋሩ ምርግጋጽ፣ ኣብ ኤርትራን ትግራይን ዘለዉ ትግርኛ ዝዛረቡ ዓባይ ትግራይ ከም ዝምስርቱ ምግባር። ሽዱሽተ፣ ኣብ ኤርትራ ዘለዉ ዓፈር ኣብ ኢትዮጵያ ምስ ዘለዉ ዓፈር ሓቢሮም ዝፈጥርዋ ሃገር ምጉስጓስን ምድጋፍን። ሸውዓተ፣ ኣብ ኢትዮጵያ፣ ሶማልን ጅቡትን ዘለዉ ሶማላውያን ናብታ ዓባይ ሶማል ክጽንበሩ ምግባር። ሸሞንተ፣ እዛ ሎሚ ኢትዮጵያ ትበሃል ሃገር ኣምሓሩ ጥራይ ሒዛ ከም እትተርፍ ምግባር። ትሽዓተ፣ ብሓፈሻ ሃገረ ትግራይ ንምፍጣር ህሉው ቅርጺ ኤርትራ፣ ኢትዮጵያ፣ ሶማል፣ ጅቡቲ ምቕያር። እዘን ሃገራት እዚአን መልክዐን እንተዘይቀይረን ግን ትግራይ ንውልቃ ተነጺላ ሃገር ክትከውን ከጸግማ እዩ። ነዚ ዕዮ እዚ ንምስላጥ ድማ ምስ ግብጺ፣ እስራኤል፣ እንግሊዝን ኣሜሪካን ምዝማድ። ንግብጺ ኣብ ጉዳይ ኣባይ ምዝራብ። ንመስርሕ ሃገርነት ትግራይ እትድግፍ ምስ እትኸውን ንኣባይ ብወተሃደራዊ ስርሒት ብናይ ወያነ ዓቕሚ ንምፍራሱ ከም ዝከኣል እማመ ምቕራብ። ምስ እስራኤል ዝግበር ዝርርብ ንድሕረ ባይታ ናይታ ሃገር ብምልዓል ትግራዋይ ብተመሳሳሊ መስርሕ ይሓልፍ ከም ዘሎ ምሕባር። ምስ እንግሊዝን ኣሜሪካን ዝግበር ዝርርብ ትግራይ ስነ ሓሳብ ኒዮሊበራሊዝም ትቕበል ሃገር ከም ዝኾነት ብምእማን፣ ትግራይ ሃገር ምስ እትኸውን ኩሉ ማዕድናታ ብኩባንያታት ኣሜሪካን እንግሊዝን ከም ዝኩዓት ብምርዳእን፣ NGO ናይ ክልቲአን ሃገራት ድማ ኣብ ትግራይ መዕረፊ ክገብራን፣ ብተወሳኺ እተን ሃገራት ኣብ ዘውፅኦ ፖሊሲ ቀርኒ ኣፍሪቃ ትግራይ ቀዳመይቲ ተግባሪት ክትከውን ከም ዝኾነት መረጋገጺ ምሃብ። ናይ ቻይናን ሩስያን ጉዳይ ምስ ኣሜሪካን እንግሊዝን ኮይንካ ምፍታሕ። ኣሜሪካን እንግሊዝን ንዘቕርቦ እማመ ድማ ሙሉእ ብሙሉእ ምቕባል። ስለ ዝኾነ ንትግራይ ሃገር ንምግባር ክስራሕ ዘለዎ ውሽጣውን ግዳማውን ፖለቲካውን ዕዮታት ንምዕዋት ትግራይ ኣብ ዝተጀሚሩ ዘሎ ወተሃደራዊ ጥምጥም ስዒራ ክትወፅእ ኣማራፂ ዘይብሉ ጉዳይ እዩ። ኣብዚ ወተሃደራዊ ጥምጥም ምስ እትሰዓር ግን ይትረፍ ትግራይ ከም ሃገር፣ መቐለ እውን ከም ኣካል ክልል ትግራይ ኣይክትቅጽልን እያ። እዚ ብጋህድን ብተዘዋዋርን በቶም ብገንዘብ ዝቖጸርዎም ደለልቶምን ኣሳሰይቶምን ኣብ መጋባእያታት ከይተረፈ ዝዝውተር ዘረባ ኮይኑ ኣሎ። ስለ ዝበልካዮ ወይ ስለ ዝተመነኻዮ ዝኸውን ነገር የለን። ኣብ ሜዳ እንታይ ኣሎ ንግዜ ገዲፍና፣ ኣብ ዝቕጽል መደብና ብስም ሰብኣዊ ሓገዝን ካልእን ንዝግበር ጸወታ ሒዝና ክንቀርብ ኢና።